ከረበታትካ ኣሐጒስካኒ ኢኻሞ ተመስገን። ብደርፍታትካ ኣሐጒስካኒ ኢኻሞ ተመስገን። ኦኬ፣ ጽቡቕ። ንሱ ዘይጸንሕ። ሓንቲ መዝሙር እንድያ። ሃሌሉያ። ብየሱስ ክርስቶስ ስም ሃሌሉያ። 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 የሱስ ጎይታ እዩ። ሃሌሉያ። የሱስ ጎይታ ኢኻ። የሱስ ጎይታ ኢኻ። ንዘለኣለም፣ ንዘለኣለም። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ኣብ ቃል እግዚኣብሔር ከነንብብ ኢና። ኣምላኽ ይመስገን። ኣብ መዝሙር ዳዊት 128 ከንብብ እግዚኣብሔር ይመስገን። ብሽም የሱስ ክርስቶስ ከንብቦ እግዚኣብሔር ይመስገን። ንእግዚኣብሔር ዝፈርህ ብመገዱ ዝመላለስ ዘበለ ሰብ ብፁዕ እዩ ይብል ቃል እግዚኣብሔር። ሃሌሉያ። ንእግዚኣብሔር ዝፈርህ ብመገዱ ዝመላለስ ዘበለ ሰብ ብፁዕ እዩ። ዕዩኡ ዕዮ ኣእዳውካ ክትበልዕ ኢኻ እሞ ብፁዕ ኢኻ። ደሓን እውን ክትረክብ ኢኻ። ሰበይትኻ ኣብ ውሽጢ ቤትካ ከም ፈራይት ወይኒ ክትከውን፣ ውሉድካ ኣብ ዙርያ መኣድኻ ከም ተኽሊ ኣውሊዕ ክኾኑ እዮም። እነሆ እግዚኣብሔር ዝፈርህ ሰብ ከምዚ ኢሉ ክባረኽ እዩ ይብል። ሃሌሉያ። ትሕት ኢልና ተሪእና ኢኹም ይብል። እግዚኣብሔር ካብ ጽዮን ክባርኸካ ኩለን መዓልታትካ፣ ህይወትካ ድማ ሰናይ የሩሳሌም ክትርኢ እያ። ደቂ ደቅኻ እውን ክትርኢ ኢኻ። ሰላም ኣብ ልዕሊ እስራኤል ይኹን ይብል ቃል እግዚኣብሔር። ሃሌሉያ። ተቐዳመይቲ ዘላ እንታይ ኢሉ? ንእግዚኣብሔር ዝፈርህ ብመገዱ ዝመላለስ ዘበለ ብፁዕ እዩ ኢሉ ቃል እግዚኣብሔር። ሃሌሉያ። ንእግዚኣብሔር ዝፈርህ ዘበለ ብመገዱ ዝመላለስ ዘበለ ኩሉ እንታይ ኢሉ? ብፁዕ እዩ ኢሉ። እግዚኣብሔር ይመስገን። ንጎይታ እንፈርህ ሰባት ኩላህና ብፁዓን ኢና ኣሕዋተይ። ሃሌሉያ። ብፅእና ዝተቐበልና ኢና። እግዚኣብሔር ይመስገን። ምሕረት ኣምላኽ ዝበዝሓልና እግዚኣብሔር ሰናይ ገይርልና። እግዚኣብሔር ይመስገን። ሃሌሉያ። ሃሌሉያ። ደጊመ ከንብቦ ደስ ይብለኒ። እግዚኣብሔር ይመስገን። ንእግዚኣብሔር ዝፈርህ ሰብ ብፁዕ እዩ። ብመገዱ ዝመላለስ ዘበለ ሰብ ብፁዕ እዩ። ዕዮ ኣእዳውካ ክትበልዕ ኢኻ እሞ ብፁዕ ኢኻ። ሃሌሉያ። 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 እዚ በረኸት እዚ እንዳረኣና ከነምልኾ ኢና ንኣምላኽና። ሃሌሉያ። እንሆ ንእግዚኣብሔር ዝፈርህ ሰብ ከምዚ ኢሉ ክባረኽ ኢሉ። እግዚኣብሔር ይመስገን። ሃሌሉያ። ቃል ኣምላኽ ከምኡ ኢሉ ኣሎ። ነቲ ናይ ጥበብ መጀመርያ ኸኣ እንታይ ኢሉ ኣሎ? ፍርሃት እግዚኣብሔር እያ። ንጎይታ እንፈርህ ሰባት፣ ንጎይታ እነምልኽ ሰባት ኢና። እግዚኣብሔር ይመስገን። ሃሌሉያ፣ ተመስገን የሱስ። ንባርኸካ ኣለና ኣቦ። ሃሌሉያ። ከማኻ ዝበለ ንጉስ የለን ጎይታ ክብሪ። ኣምላኽና ህያው ኢኻ። ሃሌሉያ። ኣብ ልዕል ዝበለ ቦታ ትነብር እግዚኣብሔር። ሃሌሉያ። ሃሌሉያ። ክብል እንታይ ክትዝብሎ ውዕለትካ ካብ ዓቕመይ ንላዕሊ ኮይኑ። እንታይ እሞ ክብል እንታይ ክትዝብሎ ውዕለትካ ካብ ዓቕመይ ንላዕሊ ኮይኑ። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይግነን እግዚኣብሔር፣ ስምካ ይግነን እግዚኣብሔር፣ ስምካ ይግነን እግዚኣብሔር፣ ስምካ ይግነን እግዚኣብሔር። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ከናፍረይ ምሕረትካ ከዘንቱ ዕቤትካ ዝገበርካለይ በዚሑ ምስጋናይ ለኹልካ። ሃሌሉያ። ሰላመይ ከም ወሓዚ ርሓቦት ጌርካዮ ዙርያ ውዕለትካ ኣብ ላዕለይ ንላዕሊ ኮይኑ። ሃሌሉያ። ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር፣ ስምካ ይኽበር እግዚኣብሔር። ስምካ ይግነን እግዚኣብሔር፣ ስምካ ይግነን እግዚኣብሔር፣ ስምካ ይግነን እግዚኣብሔር፣ ስምካ ይግነን እግዚኣብሔር። ኣሜን፣ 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 ኣሜን። ክብሪ ንህበካ እግዚኣብሔር፣ ሃሌሉያ። ኣመስጊንና ኣይንጸግበካን ኢና ኣቦ፣ ሃሌሉያ። ከማኻ ዝበለ የለን እሞ ጎይታ፣ ክብሪ ልዕል ነብለካ ኣለና ኣምላኽና፣ ሃሌሉያ። የሱስ ክርስቶስ ጎይታ እዩ፣ ሃሌሉያ። ንጎይታ ክንባርኾ ኢና፣ ሃሌሉያ። የሱስ ምሳና እዩ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ። መዓልቲ ክሳብ ዝኸውን እናወሰኸት ትኸይድ እያ። ናይ ጻድቕ መንገዲ ስለ ዝኾነ መንገዳ፣ እቲ መዓልቲ ክሳብ ዝኸውን እናወሰኸት ትኸይድ እያ። ናይ ጻድቕ መንገዲ ስለ ዝኾነ መንገዳ፣ ፍጹም መዓልቲ ክሳብ ዝኸውን እናወሰኸት ክትከይድ እያ። ከም ብርሃን ወጋሕታ፣ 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 ከም ብርሃን ወጋሕታ። መዓልቲ እናወሰኸ ከም ዝኸይድ፣ ሃሌሉያ። መዓልቲ እናወሰኸ ከም ዝኸይድ፣ ሓይለይ እውን እናወሰኸ እዩ ዝኸይድ። መዓልቲ እናወሰኸ ከም ዝኸይድ፣ ሓይለይ እናወሰኸ እዩ። መዓልቲ እናወሰኸ ከም ዝኸይድ፣ ሓይለይ እውን እናወሰኸ እዩ ዝኸይድ። መዓልቲ እናወሰኸ ከም ዝኸይድ፣ ሓይለይ እውን እናወሰኸ እዩ ዝኸይድ። ሓይለይ ከም መዓልትታት እዩ ሓይለይ፣ ከም መዓልትታት እዩ ሓይለይ፣ መዓልትታት እዩ ሓይለይ፣ ከም መዓልትታት እዩ ሓይለይ፣ መዓልትታት እዩ ሓይለይ፣ መዓልትታት እዩ ሓይለይ። ድሕረይ ዘሎ እናረሳዕኩ ንቕድሚት ትግስግስ፣ ብእምነት እምበር ብምርኣይ ኣይኮንኩን ዝመላለስ። ከብዲ እግረይ ዝረገጾ ዘበለ እወርስ፣ ንጸላእተይ እናሰዓርኩ ንቕድሚት ትጥሕስ። ናይ ትንሳኤ መንፈስ እዩ ዘሎኒ፣ ካብቶም ሎሚ ዓቢ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ሓይለይ ከም መዓልትታት እዩ ሓይለይ፣ ከም መዓልትታት እዩ ሓይለይ፣ ከም መዓልትታት እዩ ሓይለይ። ሓይለይ ከም መዓልትታት እዩ ሓይለይ፣ ከም መዓልትታት እዩ ሓይለይ፣ መዓልትታት እዩ። ሃሌሉያ። ናይ ጻድቕ መንገዲ ስለ ዝኾነ መገዳ፣ ፍጹም መዓልቲ ክሳብ ዝኸውን እናወሰኸት ክትከይድ እያ። ናይ ጻድቕ መንገዲ ስለ ዝኾነ መገዳ፣ ፍጹም መዓልቲ ክሳብ ዝኸውን እናወሰኸት ክትከይድ እያ። ከም ብርሃን ወጋሕታ፣ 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 ከም ብርሃን ወጋሕታ። ሓይለይ ከም መዓልትታት እዩ ሓይለይ፣ ከም መዓልትታት እዩ ሓይለይ፣ ከም መዓልትታት እዩ። እምበር ብምርኣይ ኣይኮንኩን ዝመላለስ። ከብዲ እግረይ ዝረገጾ ዘበለ እወርስ። ንጸላእተይ እናሰዓርኩ ንቕድሚት ትግስግስ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሉ ይዓቢ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሉ ንላዕሊ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ። ገና ክወርሶ ናብቲ ዝበለኒ፣ ገና ክወርሶ እቲ ዝበለኒ፣ ገና ክበጽሖ ከምቲ ዝበለኒ። ኣይትሓዝን እዩ እቲ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ኣይትሓዝን እዩ እቲ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ሃሌሉያ። ገና ክወርሶ ናብቲ ዝበለኒ፣ ገና ክወርሶ እቲ ዘርኣየኒ፣ ገና ክበጽሖ ከምቲ ዝበለኒ። ኣይትሓዝን እዩ እቲ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ካብ ትሓዝን እዩ እቲ ውሽጠይ ዘሎ፣ ካብ ኩሉ ይዓቢ። ኣይትሓዝን እዩ እቲ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ መዓልትታተዩ ሓይለይ። ሃሌሉያ። ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የሎን። ኩሉ ትኽእል ዝመደብካዮ፣ ዝኽልክለካ ሓደ እኳ የሎን። ሃሌሉያ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። መገዳ ፍጹም መዓልቲ ክሳብ ዝኸውን እናወሰኸ ከይዳ ናይ ጻድቕ መንገዲ ስለ ዝኾነ መገዳ ፍጹም መዓልቲ ክሳብ ዝኸውን እናወሰኸ ከይዳ ከም ብርሃን ወጋሕታ፣ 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 ከም ብርሃን ወጋሕታ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ። መዓልቲ እናወሰኸ ከም ዝኸይድ፣ ሓይለይ እውን እናወሰኸ እዩ ዝኸይድ። መዓልቲ እናወሰኸ ከም ዝኸይድ፣ ሓይለይ እውን እናወሰኸ እዩ ዝኸይድ። መዓልቲ እናወሰኸ ከም ዝኸይድ፣ ሓይለይ እውን እናወሰኸ እዩ ዝኸይድ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ መዓልትታተዩ ሓይለይ። ሓይለይ ከም መዓልትታተዩ ሓይለይ፣ መዓልትታተዩ። ሃሌሉያ። ድሕረይ ዘሎ እናረሳዕኩ ንቕድሚት ትግስግስ፣ ብእምነት እምበር ብምርኣይ ኣይኮንኩን ዝመላለስ። ከብዲ እግረይ ዝረገጾ ዘበለ እወርስ፣ ንጸላእተይ እናሰዓርኩ ንቐጽሪ ይጥሕስ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ናይ ትንሳኤ መንፈስ እዩ ዘሎኒ፣ ካብ ኩሎም ሰዓርቲ ዘብልጸኒ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ገና ክወርሶ እየ ናብቲ ዝበለኒ፣ ገና ክወርሶ እየ እቲ ዘርኣየኒ፣ ገና ክበጽሖ እየ ከምቲ ዝበለኒ። ኣይትሓዝን እዩ እቲ ውሽጠይ ዘሎ፣ ካብ ኩሉ ይዓቢ እቲ ምሳይ ዘሎ። ኣይትሓዝን እዩ እቲ ውሽጠይ ዘሎ፣ ካብ ኩሉ ይዓቢ ምሳይ ዘሎ። ሓይለይ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ፣ ከም መዓልትታተዩ ሓይለይ። ሃሌሉያ። የሱስ ክርስቶስ ጎይታ እዩ። ሃሌሉያ። ሓይልና ጎይታ እዩ። ሃሌሉያ። መዓልታትና፣ ሃሌሉያ፣ ሓይልና ከም መዓልታትና እዩ። ሃሌሉያ። ካብኡ ዝተላዕለ፣ ካብ ጎይታ ዝተላዕለ፣ ኣሕዋተይ፣ ሃሌሉያ። ክብሪ ንስሙ ይኹን። ሃሌሉያ። እግዚኣብሔር ኣብ ማእኸልና ኣሎ፣ ብመንፈሱ ድማ ከገልግለና እግዚኣብሔር ይመስገን። በቲ መወዳድርቲ ዘይብሉ ቃሉ ድማ ጎይታ ክዛረበና እግዚኣብሔር ይመስገን። ነፍሲ ወከፍና ድማ ልብና ነዳሉ። እግዚኣብሔር ይመስገን። ጎይታ ይባርኽኩም። ናብቲ ዝቕጽል ክንከይድ ኢና። ክብሪ ንኣምላኽ ይኹን። ኩልኹም ቅዱሳን ብመስመር ትከታተሉና ዘለኹም፣ ኣብ ኣጸዱ እውን ዘለኹም፣ እግዚኣብሔር ይመስገን። ከመይ ቀኒኹም? ደሓን ዶ ቀኒኹም? ኣብ ዘዘለኹሞ ሰላም እግዚኣብሔር ምሳኻትኩም ይኹን። ክብሪ ንኣምላኽ ይኹን። እግዚኣብሔር ሎሚ ድማ እዛ መዓልቲ እዚኣ ኣብ ዕድሜና ወሲኹ ጥዕናን ሓይልን ሂቡ ኣብ ዙርያ ቃሉ ተረኺብና ንቃሉ ክንምርምር፣ ንቃሉ ክንሰምዕ ዕድል ስለ ዝሃበና ንእግዚኣብሔር ኣምላኽና ኣዚና ንባርኾን ነኽብሮን ኣሎና። ኣምላኽ ይመስገን። ብተኸታታሊ ንመሃሮ ዘለና ትምህርቲ ካብ ግብሪ ሃዋርያት እዩ። ግብሪ ሃዋርያት ምዕራፍ 17 በጺሕና ኣለና። ተር ኢልና ጥቕሲ ብጥቕሲ እናረኣናዮ ኢና ንኸይድ ዘለና። እግዚኣብሔር ካብቲ ዝሓለፈ እተመሃርናዮ ብዙሕ ኣብ ውሽጥና ዝተርፍ ዝጠቕመና ሂቡና ከም ዘሎ ርዱእ እዩ። ክብሪ ንእግዚኣብሔር ይኹን። ሕጂ ድማ ካብቲ ዝሓለፈ ግዜ ዘቖምናዮ ጀሚርና እናቐጸልና ክንከይድ ኢና። እግዚኣብሔር ንኹሉ ክሓልፎ ብሓጺር ጸሎት ክንጽሊ ኢና። ኩሉ ኩነታትና ንእግዚኣብሔር ኣሕሊፍና ክንቦ ኢና። ድሕሪኡ ድማ ናብቲ ትምህርትና ክንከይድ ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። ኩሉ ክብሪ ንኣኻ ይኹን። ብህይወት ተንብረና ዘለኻ ንስኻ ኢኻ። ብኣኻ ኢና ንኣቱ፣ ብኣኻ ኢና ንወጽእ፣ ብኣኻ ኢና ንወሳወስ፣ ብኣኻ ኢና ንነብር ዘለና እሞ፣ ወሬታ ንመልስ ኣለና። ስለቲ ዝረኣኻና ሳህሊ፣ ስለቲ ዝረኣኻና ጸጋን ምሕረትን እግዚኣብሔር ኣምላኽና ክብሪ ንበካ። ሕጂ ድማ እግዚኣብሔር ንደልየካ ኣሎና። ኣብ ማእከልና ብመንፈስ ተረኺብካ ንቓልካ ክትገልጸልና፣ እቲ ቃልካ እግዚኣብሔር ኣብ ልብና እናኣተወ ንፈውሲ ንለውጢ ክኾነና፣ ኣዒንቲ ልብና ብቓልካ ጌርካ ክትከፍቶ፣ ብርሃን ቃልካ ከብርሃልና ብስም ኢየሱስ ክርስቶስ ንጽሊ ኣሎና። ምሳና ኹን። ጥዑም ምሸት ግበረልና እግዚኣብሔር። ኩሉ ክብሪ ንኣኻ ብስም ኢየሱስ፣ ኣሜን። ክብሪ ንእግዚኣብሔር ይኹን። ኣብ ዝሓለፈ ንሪኦ ዘለና ማለት እዩ፣ ምዕራፍ 17 ካብ ጥቕሲ 1 ክሳዕ ጥቕሲ 15 ዘሎ ኣብ ኣርባዕተ ክፍሊ ከፊልና ኢና ንሪኦ ዘለና። ቀዳማይ ትብዓት ሃዋርያት ዝብል፣ እቲ ትብዓቶም ናይቶም ሃዋርያት ዘይተኣደነ ከም ዝነበረ፣ ክተብዑ ዝገበርዎም ኣርባዕተ ነገራት ከኣ እናጠቐስና ዘርዚርና ተዛሪብናሎም ኣሎና። ብድሕሪኡ ኣድማዒ ዝኾነ ኣገልግሎት ወንጌል ከገልግሉ ዝኸኣሉ ሃዋርያት ብትብዓቶም ጥራይ ዘይኮነ፣ እቲ ትሕዝቶ ትምህርቶም ከኣ ሓቅን ቁኑዕን ከምቲ ናይ ኣምላኽ ስለ ዝነበረ እዮም ከስልጡ ክኢሎም ኢልና። ትብዓትን ሓቅነት ትሕዝቶ ወንጌልን ኣብ ምስፋሕ መንግስቲ ኣምላኽ ኣዝዩ ኣዝዩ ኣገዳሲ ምዃኑ ርኢና ኔርና። እቲ ሳልሳይ ነጥቢ ሎሚ እንሪኦ፣ ስብከት ሃዋርያት ሰሚዖም፣ ተረዲኦም፣ ብየሱስ ክርስቶስ ኣሚኖም ዝደሓኑ ሰባት ከኣ ከም ዘለዉ ክንርኢ ኢና ማለት እዩ። ኣብ ምዕራፍ 17 ኣብ ጥቕሲ 4ን ኣብ ጥቕሲ 12ን ብስብከት ወንጌል ሃዋርያት ኣሚኖም ዝደሓኑ ነፍሳት ከም ዘለዉ ኣብኡ ነጊሩና ኣሎ። ከንብቦ እየ እቲ ክፍሊ። ጥቕሲ 4 ምዕራፍ 17፣ ካባታቶም ከኣ ሓያሎ ኣሚኖም ናብ ጳውሎስን ሲላስን ተጸንበሩ። ኣዝዮም ብዙሓት ካብቶም ንኣምላኽ ዝፈርሁ ጽርኣውያን፣ ካብተን ዓበይቲ ኣንስትን ሒደት ዘይኮኑ ከምኡ ገበሩ። ኣብ ጥቕሲ 12 ኸኣ፣ ስለዚ ብዙሓት ካባታቶምን ካብተን ክቡራት ኣንስቲ ጽርእን ሰብኡትን ሒደት ዘይኮኑ ኣመኑ ኢሉ። ብስብከት ሃዋርያት እቲ ዝኾነ ውጽኢት እንታይ ከም ዝኾነ፣ እቲ ውጽኢት ትብዓት ሃዋርያትን ስብከት ሃዋርያትን እንታይ ከም ዝኾነ ኣብዚ ብንጹር ይነግረና። ብዙሓት ነቲ ወንጌል ከም ተኣዘዙ ይነግረና። ሃዋርያት ብትብዓት ነቲ ሓቂ ወንጌል ንሰለስተ ሰንበት ብተኸታታሊ ምስ ሰበኽዎ፣ ካብቶም ሰማዕቲ እተራእየ ግብረ መልሲ ክልተ ዓይነት እዩ ዝነበረ። ክልተ ዓይነት ግብረ መልሲ። ገሊኦም ካብቶም ኣይሁድ ነቲ እተሰብከ ወንጌል ጎይታናን መድሓኒናን የሱስ ክርስቶስ ነጺጎም ንሃዋርያት ክቃወምዎም ከለዉ ኣብ ጥቕሲ 5 ነጊሩና ኣሎ። ገሊኦም ግና በቲ እተሰብከ ሓቂ ወንጌል ተረቲዖም ብጎይታና የሱስ ክርስቶስ ኣሚኖም ናብ ጳውሎስን ሲላስን እዮም ተጸጊዖም። ሰብ ተሰሎንቄ ከምቶም ኣብ ቤርያ ዝነበሩ ኣይሁድ ክፉት ዝኾነ ልቢ እኳ እንተ ዘይነበሮም፣ በቲ ጳውሎስ ብትብዓትን ብምሉእ ምርዳእን ብሓይሊ መንፈስ ቅዱስን እናተሰነየ ዝሰበኾ ቃል ወንጌል ግና፣ ገለ ካብቶም ኣይሁድ ብርትዒ ነቲ ወንጌል ተቐቢሎም ሰዓብቲ ክርስቶስን ሰዓብቲ ሃዋርያትን ክኾኑ በቒዖም እዮም። ካብቶም ኣይሁድ ጥራይ ዘይኮነ እውን ብዙሓት ካብቶም ንኣምላኽ ዝፈርሁ ጽርኣውያንን ካብተን ዓበይቲ ኣንስቲ እውን ሒደት ዘይኮና ኣሚኖም ናብ ጳውሎስን ሲላስን ተጸግዑ። ግብረ ሃዋርያት ምዕራፍ 17 ጥቕሲ 4። ድሕሪ ነዊሕ ግዜ ሃዋርያ ጳውሎስ ነዞም ብስብከቱ ኣሚኖም ዝደሓኑ ቅዱሳን ተሰሎንቄ መልእኽቲ ክሰደሎም ከሎ፣ ነዚ ሕጂ ኣብዚ ክፍሊ እዚ ንዛተየሉ ዘለና ኩነት ኣመልኪቱ ከምዚ ክብል ጽሒፉሎም ኣሎ። ቀዳማይ ተሰሎንቄ ምዕራፍ 1 ካብ ጥቕሲ 1 ጀሚሩ፣ ምዕራፍ 1 ካብ ጥቕሲ 5 ጀሚሩ ክሳዕ ጥቕሲ 6 ዘሎ እንተርኢናዮ ከምዚ ይብለና። ኣባኻትኩምን ምእንታኻትኩምን ከመይ ከም ዝነበርና ከምቲ ትፈልጥዎ፣ እቲ ወንጌልና ብሓይልን ብመንፈስ ቅዱስን ብብዙሕ ምርዳእን ከኣ እዩ እምበር፣ ብቓል ጥራይ ኣይመጻእኩምን። ንስኻትኩም እውን ብብዙሕ ጭንቂ ብናይ መንፈስ ቅዱስ ሓጎስ ነቲ ቃል ብምቕባልኩም ሰዓብትናን ሰዓብቲ ጎይታን ኮንኩም ኢሉ እቲ ዝነበረ ኩነት ኣብዚ ምዕራፍ 17 ግብረ ሃዋርያት እንሪኦ ዘለና። ኣብ ተሰሎንቄ ክጽሕፍ ከሎ ደብዳቤ ንኡ እናዘከረ ከመይ ነቲ ወንጌል ከም ተቐበልዎ፣ ኣብቲ ወንጌል ተሰብከሉ ግዜ እቲ ወንጌል ሓይሊ ዘለዎ ኮይኑ ኣብቶም ህዝቢ ይግለጽ ከም ዝነበረ፣ ሓይሊ መንፈስ ቅዱስ ይረአ ከም ዝነበረ፣ እቲ ቃል ኣምላኽ ከም ቃል ኣምላኽ ኮይኑ ይዓዪ ከም ዝነበረ፣ እቲ ወንጌል ካብ ኣፍ ሃዋርያ ጳውሎስን ካብቶም ካልኦት ምስኡ ዘገልግሉ ዝነበሩ ጢሞቴዎስን ሲላስን እቲ ቃል ኣምላኽ፣ እቲ ቃል ወንጌል ካብ ኣፎም ክወፅእ ከሎ ህያው እምበር ቃል ሰብ ከም ዘይነበረ፣ ዘስድዕ ዘረባ ሰብ ከም ዘይነበረ፣ ሓይሊ ዘለዎ ናይ ኣምላኽ ቃል ከም ዝነበረ፣ ከምቲ ኮይንዎ ዘሎ ቃል ኣምላኽ ከኣ እቶም ሰብ ተሰሎንቄ ከም እተቐበልዎ፣ እሞ ኣብ ህይወቶም ከኣ ፍረ ምድሓን፣ ፍረ ለውጢ፣ ፍረ ቅድስና ከም ዘምጽአ እናዘከረ እዩ ኣብዚ ጽሒፉሎም። ጳውሎስን እቶም ምስኡ ዘገልግሉ ዝነበሩ ብጾቱ ሲላስን ጢሞቴዎስን ኮይኖም ኣብ ከተማ ተሰሎንቄ ሰባት ሰበኻ ማሕበር ህያው ኣምላኽ ተኸሉ። ኣብ ተሰሎንቄ ብስብከት እዞም ሃዋርያት ጳውሎስን ሲላስን ጢሞቴዎስን ብስብከቶም ወንጌል ምስ ተሰብከ ብዙሓት ምስ ኣመኑ እታ ማሕበር ኣብ ተሰሎንቄ ከም እተተኽለት ኢና ንርኢ። እታ በቲ ግዜ እቲ ዝተኸልዋ ሰበኻ ማሕበር ተሰሎንቄ ድማ ኣዝያ ብዘደንቕ ኩነታት እያ እናዓበየትን እናፈረየትን እናፈርዐትን ዝኸደት። ሰበኻ ማሕበር ተሰሎንቄ ንብዙሓት ኣብ ከባቢኣን ዝነበራ ሰበኻ ማሕበራት ጽልዋ ዘሕደረትን ኣብነትን ኣርኣያን ዝኾነት ማሕበር እያ። ነዚ ዕቤት እዛ ማሕበር እዚኣ ሃዋርያ ጳውሎስ ኣብቲ ዝጸሓፈሎም ቀዳማይ መልእኽቱ ከምዚ ክብል ኣዘንትይዎ ኣሎ። ኣብ ቀዳማይ ተሰሎንቄ ምዕራፍ 1 ጥቕሲ 8 ከምዚ ይብል፣ "እምነትኩም ብኣምላኽ ናብ ብዘሎ ወፂኣ ኣላ እምበር፣ እቲ ቃል ጎይታስ ካባኻትኩም ኣብ መቄዶንያን ኣካያን ጥራይ ኣይኮነን እተሰምዐ እሞ ክንዛረበሉ እኳ ኣየድልየናን እዩ" ኢሉ። እታ ናይ ተሰሎንቄ ማሕበር ምስ ተተኽለት ኣዝያ ኣዝያ እናዓበየት እናበልጸገት ብጸጋ እናተገልጸት ሓይሊ እግዚኣብሔር ዘለዋ ንኹሉ ዝገጥማ ብድሆታት ካብቲ ከባቢ ዝገጥማ ዝነበረ ፈተናታት ጥሒሳ እናዓበየት ዝኸደት ማሕበር ከም ዝኾነት ነተን ኣብ ከባቢኣ ዝነበራ ንሜሶዶንያ ከምኡውን ንኣካያ ካብኡ ሓሊፋ እውን ስመን ዘይተጠቕሳ ከተማታት ዘለዋ ማሕበራት ነዚኣተን ኩለን ኣርኣያ ከም ዝኾነት ጽልዋ ከም ዘሕደረት እዩ ዝነግረና። ካብዛ ጳውሎስ ዝሰራቲኣ ሰበኻ ማሕበር ተሰሎንቄ ንጳውሎስ ኣብ ምዝርጋሕ ወንጌል ዝሕግዝዎን ዝድግፍዎን ኣርስተርኮስን ሴኬንዶስን ዝተባህሉ ክልተ ንጡፋት ዝኾኑ ኣገልገልቲ ወንጌል ካብዛ ከተማ እዚኣ፣ ካብዛ ማሕበር ተሰሎንቄ እዚኣ ፈርዮም እዮም። ወንጌል ተሰቢኹ፣ ብዙሓት ብጎይታ ኣሚኖም፣ ቤተ ክርስቲያን ማሕበር ኣምላኽ ተሰሪታ። እታ ማሕበር ኣምላኽ ከዓ ካብ ውሽጣ ከዓ ኣዝዮም ንጡፋት ዝኾኑ ናይ ወንጌል ጀጋኑ ዝኾኑ ናይ ወንጌል ኣገልገልቲ ካብ ማእከላ ከም ዝወፁ ንጳውሎስን ነቶም ካልኦት ሃዋርያትን ዝድግፍዎም ደገፍቲ መተዓይይቲ ዝኾኑ ከም ዝተንስኡ ንርኢ። እዞም ክልተ ኣርስተርኮስን ሴከንዶስን ዝተባህሉ ኣብ ግብሪ ሃዋርያት ምዕራፍ 20 ካብ ጥቕሲ 4 ጀሚርና ክሳዕ 6 ዘሎ ከነንብቦ ከለና ኣብኡ መገላግልቲ ኮይኖም ካብ ተሰሎንቄ ቤተ ክርስቲያን ዝወፁ ምዃኖም ኣብኡ ይነግረና እዩ። ስለዚ ሰበኻ ማሕበር ተሰሎንቄ ወንጌል ምስ ተቐበለት ንርእሳ ጥራይ ሒዛቶ ስቕ ኣይበለትን። ነቲ ስትራቴጂካዊ ኣቀማምጣኣን ነቲ ኤጄንያ ዝበሃል ፍሉጥ ዓቢ መራኸቢ መገዲ ሃይወይ ተጠቒማ ንወንጌል ኣብ ብዘላ ሜሶዶንያን ኣብ ብዘሎ ግሪኽን ኣካያን ካብኡ ሓሊፋ ድማ ኣብ ካልኦት ስመን ዘይተጠቕሳ ከተማታት ክበጽሕ ዝገበረት ኣብነት ዝኾነት ሰበኻ ማሕበር እያ ኮይና። ከምቲ ኣብ ከተማ ተሰሎንቄ ብዙሓት ንወንጌል ክእዘዙ እተረኣየ፣ ኣብታ ብድሕሪኣ ተጓዒዞም ዝኸድዋ ከተማ ቤርያ ድማ ብዙሓት ንወንጌል ከም እተኣዘዙ ቅዱስ ሉቃስ ኣብዚ ክፍሊ እዚ ኣዘንትዩልና ኣሎ። ሰብ ቤርያ ካብቶም ኣብ ተሰሎንቄ ዝነበሩ ኣይሁድ ፍልይ ዝበሉ ሰባት እዮም ዝነበሩ። ንሳቶም ነቲ ሓቂ ክፈልጡ ጽምኣት ዝነበሮም ሰባት እዮም ነይሮም። ሓቂ ክረኽብዋ ዝጽዕሩ ዝነበሩ ደግታት ሰባት ከም ዝነበሩ ሉቃስ ኣብዚ ጽሑፉ ሓቢሩና ኣሎ። ጳውሎስን ሲላስን ብምኽንያት ኣብ ከተማ ተሰሎንቄ ዝረኸቦም ዘይተኣደነ መከራን ስደትን ብለይቲ ንከተማ ተሰሎንቄ ሓዲጎም ናብታ ካብ ተሰሎንቄ 50 ማይል ወይ 80 ኪሎ ሜትር ርሒቓ እትርከብ ከተማ ቤርያ እዮም መጺኦም። ኣብኡ ምስ በጽሑ ድማ ከምቲ ልማዶም ኣብ ቤት ጸሎት ኣይሁድ ከይዶም ነቲ ወንጌል ጎይታናን መድሓኒናን የሱስ ክርስቶስ ነቶም ኣይሁድ ሰበኹሎም። ከምቲ ኣቐዲምና ዝበልናዮ ድማ ሰብ ቤርያ ንሓቂ ክፈልጡ ዝደልዩ ጽምኣት ዝነበሮም ልቦም ዝተኸፍተ ሰባት እዮም ነይሮም። ነቲ ብጳውሎስ እተነግሮም ቃል ኣምላኽ ከምቲ ጳውሎስ ዝብሎ ዘሎ ሓቂ ምዃኑን ዘይምዃኑን ምእንቲ ኸረጋግጹ፣ ነቲ ጽሑፋት ብሉይ ኪዳን ኣብ ጸጽባሕ ግዜ ብምውሳድ ብዕቱብ መርመርዎን ኣጽንዕዎን። እቲ ምርምሮም ድማ እቲ ብጳውሎስን ብሲላስን ጢሞቴዎስን እተሰብከ ብዛዕባ እቲ መሲሕነት የሱስ ክርስቶስ እተሰብከሎም ስብከት ምስቲ ዝፈልጥዎ ኣብ ኢዶም ዘሎ ጽሑፋት ብሉይ ኪዳን ምስ ኣመናጸርዎ ዝሰምርን ዝሰማማዕን ትኽክለኛን ሓቅን ምዃኑ ኣስተውዓሉ። ድሕሪ እዚ ድማ እዞም ኣብ ከተማ ቤርያ ኣብ ቤት ጸሎት ኣይሁድ ዝነበሩ ኣይሁዳውያን ንወንጌል ጐይታናን መድሓኒናን የሱስ ክርስቶስ ብምሉእ ልቦም ተቐበልዎ። ካብቶም ኣብ ቤት ጸሎት ዝነበሩ ኣይሁድ ሓሊፉ ድማ እቲ እምነት ኣብቶም ኣብ ከባቢኦም ዝነበሩ ጽርኣውያን እውን ተላብዐ። ኣብ ግብረ ሃዋርያት 17 ኣብ ጥቕሲ 4ን ኣብ ጥቕሲ 12ን ተቐዲምና ዘንበብናዮ ነዚ ሓቂ እዚ ኣንጸባሪቕዎ ኣሎ። ከምዚ ክብል፣ ካባታቶም ከኣ ሓያሎ ኣሚኖም ኣብ ተሰሎንቄ ናብ ጳውሎስን ሲላስን ተጸንበሩ። ኣዝዮም ብዙሓት ካብቶም ንኣምላኽ ዝፈርሁ ጽርኣውያን ግሪኻውያን፣ ካብተን ዓበይቲ ኣንስቲ፣ ሕፉራት ዝኾና ኣንስቲ፣ ዓበይቲ ዝኾና፣ ሒደት ዘይኮና ብዙሓት ከምኡ ገበራ ይብለና። ንወንጌል ተኣዘዛ። ኣብ ቤርያ ኸኣ ኣብ ጥቕሲ 12 ግብረ ሃዋርያት 17 ምስ ከድና፣ ብዙሓት ካባታቶም ካብቶም ኣይሁድ ከምኡ እውን ካብተን ክቡራት ኣንስቲ ጽርኢ ግሪኻውያን ዝኾና ኣንስቲ፣ ከምኡ እውን ሰብኡት ግሪኻውያን ሰብኡት ሒደት ዘይኮኑ ብዙሓት ንወንጌል ኣመኑ ኢሉ ይነግረና። ክብሪ ንእግዚኣብሔር ይኹን። ስለዚ ኣብ ተሰሎንቄን ኣብ ቤርያን ካብ ፊልጲ ምስ ወፁ ኣብ ተሰሎንቄ እዮም መጺኦም። ካብ ተሰሎንቄ ምስ ተሰጉ ኸዓ ናብ ቤርያ ትበሃል ከተማ እዮም መጺኦም። እዚ ኩሉ ጉዕዞ ወንጌል ኣብ ብዘላ ዓለም ከብጽሑ ሃዋርያት ተዓጢቖም ዝኸድዎ ዝነበሩ፣ ዘገልግልዎ ዝነበሩ ታሪኽ ኢና ንርኢ። እቲ ኣገልግሎቶም ከዓ ብጸጋ ኣምላኽ ተደጊፎም ነቲ ወንጌል ክነግርዎ ከለዉ፣ እቲ ወንጌል ሓይሊ ስለ ዘለዎ ኣብቶም ተሰብከሎም ሰባት ከይዱ የስልጥ ከም ዝነበረ፣ ብዙሓት ንወንጌል ይእዘዙ ከም ዝነበሩ ኣብዚ ቅዱስ ሉቃስ ጽቡቕ ገይሩ ኣዘንትዩልና ኣሎ። ክብሪ ንእግዚኣብሔር ይኹን። ወንጌል ካብ ኣፍ ኣምላኽ ዝወፀ ቃል ኣምላኽ ስለ ዝኾነ ምስ ተሰብከ ከስልጥ ናይ ግድን እዩ። ወንጌል ቃል ኣምላኽ እዩ። ካብ ኣፍ እግዚኣብሔር ዝወፀ ቃል እዩ ወንጌል፣ እቲ ሓቀኛ ወንጌል። እቲ ሓቀኛ ወንጌል ጽጽዋይ ኣይኮነን። እቲ ሓቀኛ ወንጌል ቃል ኣምላኽ እዩ። ካብ ኣፍ ኣምላኽ ዝወፀ ቃል እዩ። ህያውን መስለጥን ዝኾነ ቃል እዩ። ወንጌል ተሰቢኹ ከየንቀሳቐሰ ሰባት ኣይገድፍን እዩ። ወይ ይጻረርዎ ወይ ከዓ ይቕበልዎ። ወይ ሕርቃንን ንዴትን ኣብቲ ልቦም ይፈጥረሎም፣ ወይ ድማ ርትዒ ኣብቲ ልቦም ይፈጥረሎም። ቃል ወንጌል ሓይሊ ኣለዎ። ስለዚ ንተጻብኦታትን ንመኸላእታታትን ሓሊፉ ዝኸይድ እዩ። እቲ ብጳውሎስን ሲላስን ጢሞቴዎስን እተሰብከ ወንጌል ድማ ብዙሕ ተጻብኦታትን መኸላእታትን ካብቶም ኣይሁድ እንተገጠሞ እኳ፣ ኣብ ብዙሓት ነፍሳት ኣትዩ ግብሩ ብምግባር ክድሕኑን ክልወጡን ገይርዎም ከም ዘሎ ኣብዚ ንርኢ ኣሎና። ሓይሊ ወንጌል ኣይእሰርን እዩ። ወንጌል ኣይእሰርን እዩ። ሓይሉ ኣይእሰርን እዩ። ወንጌል ሓይሊ ኣምላኽ ጸይሩ ስለ ዘሎ ንኹሉ ተጻብኦታትን መኸላእታታትን ጥሒሱ ከይዱ፣ ብሓጢኣትን ብሰይጣንን ንዝተኣስሩ ፈቲሑ ሓራ ዝገብርን ዘድሕንን ቃል ኣምላኽ እዩ። በዚ ምኽንያት እዩ ሃዋርያ ጳውሎስ ብዛዕባ ወንጌል ክዛረብ ከሎ ኣብቲ ንሰብ ሮሜ ዝጸሓፎ መልእኽቱ ከምዚ ዝበለ፣ ወንጌል ቅድም ንኣይሁዳዊ ከምኡ እውን ንጽርኣዊ ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ እሞ ብወንጌል ኣይሓፍርን እየ ኢሉ። ጳውሎስ ብወንጌል ኣይሓፍርን እየ ኢሉ ብወንጌል ዘይሓፈረሉ ምኽንያት ከኣ ወንጌል ህያውን መስለጥን ሓይሊ ዘለዎ ውጽኢት ዝገብር፣ ሰባት ዝልውጥ፣ ሰባት ዘንበርክኽ፣ ንሓጢኣተኛ ዝመልስ፣ ንዝዓወረ መንፈሳዊ ዑረት ናብ ብርሃን ዘምጽእ፣ ዓይኒ ዕውራት ዝኸፍት ሓይሊ ዘለዎ ናይ ኣምላኽ ቃል ስለ ዝኾነ፣ እቲ ሓይሊ ዘለዎ ቃል ኣምላኽ ንኣይሁዳዊ ይኹን ንጽርኣዊ ይኹን ንዝኣምኖ ዘበለ ንኽልውጦ ሓይሊ ኣለዎ። እሞ ኣነ ኸኣ ወንጌል ክሰብኽሲ ኣይሓፍርን እየ ኢሉ ብትምክሕቲ ክዛረብ ከሎ ንርኢ ኣብ ሮሜ ምዕራፍ 1 ጥቕሲ 6። ወሲኹ ድማ ብዛዕባ ወንጌል ኣብ ካልእ ስፍራ ክዛረብ ከሎ ኣብ ካልኣይ ጢሞቴዎስ ምዕራፍ 2 ካብ ጥቕሲ 8 ክሳዕ 9 ዘሎ ከምዚ ኢሉ ኣሎ፣ ነቲ ከም ወንጌለይ ካብ ዘርኢ ዳዊት ዝኾነ ካብ ምዉታት እውን ዝተንስአ የሱስ ክርስቶስ ዘክሮ ኢልዎ ንጢሞቴዎስ ሃዋርያ ጳውሎስ። ብዛዕባኡ ከም ገባር ክፉእ ተቖጺረ ክሳዕ መቑሕ ሓሳረ መከራ ጸግብ ኣለኹ። ስለ ወንጌል ተኣሲረ፣ ስለ ወንጌል መከራ ይወርደኒ ኣሎ። ስለ ወንጌል ኣብ መቑሕ ዘለኹ፣ ኣእዳወይ ብሰንሰለት፣ ኣእጋረይ ብሰንሰለት ተኣሲረ፣ ኣብ ዕጹው ቦታ ተኣሲረ ተደርብየ እየ ዘለኹ። ክጽሕፎ ከሎ ጢሞቴዎስ፣ ንጢሞቴዎስ ክጽሕፈሉ ከሎ ብብዙሕ ማእሰርቲ ሓሊፉ ብዙሕ ነገር ዝረኣየ ኮይኑ፣ ኣብቲ ናይ መወዳእታ ግዜኡ መዛዘሚ ህይወቱ በጺሑ ከሎ እዩ መልእኽቲ ንጢሞቴዎስ ዝጸሓፈሉ። ንጢሞቴዎስ ክነግሮ ከሎ ብዛዕባ እዚ ወንጌል እዚ፣ ብዛዕባ እዚ ወንጌለይ፣ ብዛዕባ እቲ ዘርኢ ዳዊት ዝኾነ የሱስ ክርስቶስ ካብ ምዉታት ከኣ ዝተንስአ ዝምስክረሉ ዘለኹ ምስክር ናቱ ዝኾንኩ፣ ብዛዕባኡ ኸኣ ሓሳረ መከራ ዝጸግብ ዘለኹ፣ ተኣሲረ ዘለኹ ምስ በለ፣ እቲ ዝበሎ ዘገርም ነገር ኣብቲ መወዳእታ ከምዚ ዝብል ሓረግ ገይሩ ኣሎ። መከራ፣ ሓሳረ መከራ ጸግብ ኣለኹ ምስ በለ፣ ግናኸ እቲ ቃል ኣምላኽሲ ኣይእሰርን እዩ ኢሉ ይዛረብ። ቃል ኣምላኽ ኣይእሰርን እዩ። ሓይሊ ወንጌል ኣይዕጾን እዩ፣ ኣይዕገትን እዩ። ሓይሊ ወንጌል ንዘመናት ሰጊሩ፣ ንሓያላትን ነቶም ከጥፍእዎ ብብዙሕ እተሃንደድዎ ንኹላቶም ጥሒሱን ሓሊፉን፣ ዝተሃንደድዎ ክጠፍኡ ከለዉ፣ ክሞቱ ከለዉ፣ ክሓልፉ ከለዉ፣ ታሪኾም ክርሳዕ ከሎ፣ ወንጌል ግና ንዘመናት ካብ ዓመት ናብ ዓመት፣ ካብ ዕለት ናብ ዕለት እናጠሓሰ፣ እናጠሓሰ፣ እናሰዓረ፣ ነቶም ክድሕኑ ዘለዎም ከይዱ ካብ ጸልማት እናውፀ፣ ካብ ማእሰርቲ ሰይጣን እናፈትሐ፣ ናብ ምድሓን እናምፀ፣ ንእግዚኣብሔር ክብሪ ክኾኑ ብዙሓት እናጸውዐን እናድሓነን ዝሰርሕ ዘሎ ሓይሊ ዘለዎ ቃል እዩ። ወንጌል ኣይእሰርን እዩ። ብዙሓት ሰበ ስልጣናት ይመስሎም ንወንጌል ከጥፍእዎ ይትንስኡ እዮም፣ ዝተፈላለየ ነገር ይገብሩ እዮም። ነቶም ሰበኽቲ ወንጌል፣ ነቶም ሰበኽቲ ጽድቂ ይቐትልዎም፣ ነቶም ሰበኽቲ ጽድቂ ይኣስርዎም፣ የሳድድዎም፣ ንኣታቶም ይኣስርዎም፣ የሳድድዎም፣ ንወንጌል ግና ክኣስርዎን ከሳድድዎን ኣይክእሉን እዮም። ሃዋርያ ጳውሎስ ነዚ ስለ ዝተረድአ እዩ፣ እቲ ቃል ኣምላኽሲ ኣይእሰርን እዩ። ኣነ ተኣሲረ ኣለኹ፣ ሓሳረ መከራ ስሊኡ ይቕበል ኣለኹ። እቲ ካብ ኣምላኽ እተዋህበ ቃል ግን ብመሳፍንትን ብነገስታታትን ብሓየልትን ተጓዕጺጹ ተኣሲሩ ኣይጠፍእን እዩ። እናጠሓሰን እናሰዓረን እዩ ዝኸይድ ወንጌል። ነገስታትን ሓያላትን ዓያሹ እዮም፣ ይዕሽዉ። ንወንጌል ዘጥፍእዎ መሲልዎም ከጥፍእዎ ይጽዕሩ። ሓዊ ወንጌል ኣይጠፍእን እዩ፣ ይነድድ። ክንዲ ከጥፍእዎ ዝደለዩ ምንዳዱ ይውስኽ። ክንዲ እቲ ክኣስርዎ ዝደለዩ ይዝርጋሕ፣ ኣዝዩ ይዝርጋሕ። ደረት ክገብርሉ ክንዲ ዝፈተኑ ደረት ጥሒሱ ክሳዕ መወዳእታ እዩ ዝኸይድ። ወንጌል ቃል ኣምላኽ እዩ። ወንጌል ህያው እዩ። ወንጌል ሓይሊ ኣምላኽ ኣለዎ፣ ይጥሕስ እዩ፣ ይስዕር እዩ። ስለዚ ነቶም ሓይሊ ኣለና ኢሎም ኣንጻር እቲ ወንጌል ዝኸዱ መጠንቀቕታ ኣሎኒ። ወንጌል ኣየእስርን እዩ። ነፍስኹም ኣድሕኑ። ኣንጻር ወንጌል ኣይትኺዱ። ኣንጻር ኣምላኽ ኣይትኺዱ። ኣንጻር ቃሉ ኣይትኺዱ። ቃሉ ቀትለኩም እዩ ኣንጻሩ እንተኸድኩም። ቃል ወንጌል ኣይእሰርን እዩ። ስለዚ ጳውሎስ ከምኡ ኢሉ፣ ቅድም ኣብ ብሉይ ኪዳን ኢሳይያስ ብዛዕባ ቃል ኣምላኽ ክዛረብ ከሎ ከምዚ ኢሉ ኣሎ፣ ዝናምን ውርጭን ካብ ሰማይ ከም ዝወርድ እሞ ንምድሪ ከየስተየን ከም ዘፍርን ከም ዘብቁልን ከኣ ከይገበሮ፣ ዘርኢ ንዘራኢ፣ ምግቢ ንተቐላቢ ድማ ከይሃቦ ንድሕሪት ከም ዘይምለስ፣ እቲ ካብ ኣፈይ ዝወፅእ ቃለይ ከኣ ከምኡ ክኸውን እዩ። እቲ ኣነ ዝደልዮ ኸስልጥ፣ ኣብቲ ኣነ ዝልእኮ ኸቕንዕ እዩ እምበር፣ ብኸንቱ ናባይ ኣይክምለስን እዩ። ቃለይ ከስልጥ እዩ። ካብ ኣፈይ ዝወፀ ቃለይ ካብ ኣፈይ ከይዱ ኣብቲ ዝልእኮ ከይዱ ከስልጥ እዩ። ከንቱ ኣይክኸውንን እዩ። ቮይድ ኣይክኸውንን እዩ። ጥራዩ ኣይምለስን እዩ ቃለይ ኢሉ ብኣፍ ኢሳይያስ ተዛሪቡ ኣሎ። ኣብ ኢሳይያስ ምዕራፍ 55 ጥቕሲ 10ን ጥቕሲ 11። ስለዚ ቃል ኣምላኽ ሓያል እዩ። ቃል ሓቂ፣ ቃል ወንጌል ሓያል እዩ፣ ሓይሊ ኣለዎ። ኢሳይያስ እውን ኣብ ካልእ ክፍሊ ከምዚ ኢሉ ኣሎ፣ ኣብ 45 ኢሳይያስ ጥቕሲ 23፣ ቃል ጽድቂ ካብ ኣፈይ ወፂኡ እዩ ኢሉ ቃል እግዚኣብሔር። ቃል ጽድቂ ካብ ኣፈይ ወፂኡ እዩ ይብል እግዚኣብሔር፣ እሞ ኣይክምለስን እዩ። ኩሉ ብርኪ ክሰግደለይ፣ ኩሉ ልሳን ከዓ ብኣይ ክምሕል እዩ። ቃለይ ወፂኡስ ከንበርክኸኩም እዩ እዩ ዝብል ዘሎ። ከንበርክኽ ኢሉ ቃል ኣምላኽ ምስ ወፀሲ ነቶም ክንብርከኹ ኣይክእሉን እዮም፣ ተረርቲ ክሳድ እዮም ዝተባሃሉ የንበርክኾም እዩ። እቶም ልሳኖም ንኻልእ ዝፈነው፣ እዚኦም ልሳኖም ስም እግዚኣብሔር ኣይሰምን እዩ፣ ንእግዚኣብሔር ኣይጽውዕዎን እዮም፣ ናይ ኣምላኽ ነገር ኣብ ኣፎም ኣይክኸውንን እዩ ዝተባሃለስ፣ እቲ ቃል ወፂኡ ህይወቶም ለዊጡስ፣ እቲ ኣፎም በረ ጽድቂ ክረኽቡ ዝገበረ መልእኽቲ ቃል ኣምላኽ መልእኽቲ ወንጌል እዩ። እዚ ወንጌል እዚ ብሃዋርያት ተሰብከ፣ ከምቲ ቅድም ቅድሚ 2000 ኮይንዎ ዝነበረ፣ ሕጂ እውን ሓይሉ ኣይደኸመን፣ ሓይሉ ኣይተለወጠን። ኣባና በጺሑ ንሕና ንደክም ንኸውን፣ ሓይሊ ኣምላኽ ግን ኣይደክምን እዩ። ቃል ኣምላኽ እውን ግን ኣይደክምን እዩ። ቃል ወንጌል ኣይደክምን እዩ። ንዘመናት ሓሊፉ ምስ ሓይሉ፣ ምስ ሙሉእ ሓይሉ፣ ምስ ሙሉእ ሓይሊ ኣምላኽ እናቐጸለ ዝኸይድ ዘየቋርጽ ሓይሊ ዘለዎ ናይ ኣምላኽ ቃል እዩ ወንጌል። ክብሪ ንእግዚኣብሔር ይኹን። እቲ ራብዓይ ነጥቢ፣ እቲ ሳልሳይ ነጥቢ ወዲእና የለና። እቲ ሳልሳይ ነጥቢ ወንጌል ሓይሊ ስለ ዘለዎ ከም ዘስልጥ፣ ፍረ ኣገልግሎት ሃዋርያት ብትብዓት ዝሰበኽዎ ስብከት ዘምጽኦ ውጽኢት ኢና ንርኢ ዘለና። ኣብ ሳልሳይ፣ ኣብ ራብዓይ ከዓ ዘምጽኦ ውጽኢት ከምቲ ዓንተ ወይ ዝበልናዮ፣ ወንጌል ምስ ተሰብከ ክልተ ዓይነት ግብረ መልሲ እዩ ዝረክብ ኢልና ኣሎና። እቲ ካልኣይ ግብረ መልሲ ኣብዚ ራብዓይ ንገልጾ፣ ወንጌል ምስ ተሰብከ ንሃዋርያት ዝበጽሖም ተጻብኦታት እዩ። ኣብ ግብረ ሃዋርያት 17 ካብ ጥቕሲ 5 ጀሚርና ስጋዕ ጥቕሲ 9፣ ከምኡውን ግብረ ሃዋርያት 17 ካብ ጥቕሲ 13 ጀሚርና ስጋዕ 15 እንተርኢናዮ፣ ኣብ ተሰሎንቄን ኣብ ቤርያን ሃዋርያት ዝረኸብዎ መከራን ስደትን ነቲ ወንጌል ተጻብኦታት ዝበጽሖ ኣብኡ ተጻሒፉልና ኣሎ። ኸነንብቦ ኢና። እቶም ዘይኣመኑ ኣይሁድ ከኣ ቀኒኦም ካብቲ ዕዳጋ እኩያት ሰብ ወሰዱ። ህዝቢ ኣኪቦም ድማ ነታ ከተማ ኣነዓብዋ። ንቤት ያሶን ሓደጋ ወዲቖም ከኣ ናብቶም ህዝቢ ከምጽእዎም ደለዩ። ምስ ሰኣንዎም ግና ንያሶንን ንሓያሎ ካብ ኣሕዋትን ናብቶም መኳንንቲ እታ ከተማ ስሒቦም፣ እዞም ንኹላ ዓለም ዘናዕቡስ ናብዚ ኸኣ መጺኦም። ያሶን ከኣ ከም ኣጋይሽ ተቐቢልዎም ኣሎ። ንሳቶም ኩላቶም ምስ ኣዋጅ ቄሳር ዝጻላእ ነገር ይገብሩ። የሱስ ዝበሃል ካልእ ንጉስ ኣለውን ይብሉ እዮም እናበሉ ጨደሩ። ንሳቶም እዚ ንዝሰምዑ ሰባትን ንመኳንንቲ እታ ከተማን ዓገርገርዎም። ንያሶንን ነቶም ካልኦት ኣሕዋትን ዋሕስ ኣትኪሎም ከኣ ሓደግዎም። ኣብ ተሰሎንቄ ዝነበሩ ኣይሁድ ከኣ ጳውሎስ ኣብ ቤርያ ድማ ቃል ኣምላኽ ከም ዝነገረ ምስ ሰምዑ፣ ነቲ ህዝቢ ክዘርጉን ከናዕቡን ናብኡ እውን መጹ፣ ናብ ቤርያ። ሽዑ እቶም ኣሕዋት ንጳውሎስ ክሳዕ ባሕሪ ክኸይድ ቀልጢፎም ሰደድዎ። ሲላስን ጢሞቴዎስን ግና ኣብኡ ተረፉ። እቶም ንጳውሎስ ዝወሰዱ ግና ክሳዕ ኣቴና ኣብጽሕዎ። እሞ ሲላስን ጢሞቴዎስን ቀልጢፎም ናብኡ ይስዓብዎ ዝብል ትእዛዝ ሒዞም ናባታቶም ተመልሱ ይብለና። እዚ ብራብዓይ ነጥቢ እንሪኦ ዘለና ድማ በቲ ትብዓትን ስብከት ሓቅን ምምላስ እቶም ሓጥኣንን እቶም ዘይኣምኑ ኣይሁድ ቀኒኦም ኣብ ልዕሊ ሃዋርያት ዘውረድዎ ተጻብኦታት እዩ ዝነግረና። እቶም ሃዋርያት ብኣገልግሎቶም ስለ እተዓወቱ፣ ኣይሁድ ዓይኖም ደም መሊእዎም ቀኒኦም ኣንጻር እቶም ሃዋርያት ተላዕሉ። ከም ዝፍለጥ ኩሉ ግዜ ምስ ዓወት ማዕረ ማዕሪኡ ዝኸይድ ተጻብኦታት ኣሎ። ንሓቂ ፈተውታ ሒደት እዮም። ተጻረርታ ግና እልቢ የብሎምን። ንሃዋርያት ድማ ድሕሪ እቲ ሓቂ ቃል ኣምላኽ ነጊሮም ዕዉት ኣገልግሎት ምስ ኣገልገሉ፣ ካብቶም ኣይሁድ እዚ ዘይበሃል ዘይተኣደነ ተጻብኦታት እዩ በጺሕዎም። እቶም ኣብ ከተማ ተሰሎንቄ ዝነበሩ ኣይሁድ ዓወት ኣገልግሎት ሃዋርያት ምስ ረኣዩ ቅንኣት ሓዞም እሞ ልቦም ብሕርቃን ነደደ። ንሃዋርያት ድማ ሓሳረ መከራ ከጽግብዎም ተሃንደድዎም። ከምቲ ዮሃንስ ወንጌል ዝበሎ፣ ወንጌላዊ ዮሃንስ ዝበሎ፣ እቲ ፍርዲ እዚ እዩ። ብርሃን ናብ ዓለም መጸ፣ ሰብ ግና ግብሮም ክፉእ እዩ እሞ ካብ ብርሃንሲ ጸልማት ፈተዉ ዝበሎ፣ እቶም ኣይሁድ ተሰሎንቄ ነቲ ብሃዋርያት ዝመጸሎም ብርሃን ወንጌል ዕሽሽ ኢሎም ደድሕሪ ጸልማት ክስዕቡ ፈተዉ። ብኽፍኣት ተመሊኦምን ብሰይጣን ተገዚኦምን ድማ ምኽሪ ሰይጣን ክገብሩ ተለዓዓሉ። ነቶም ብርሃን ወንጌል ዘምጽኡሎም ሰበኽቲ ጽድቂ ዝኾኑ ሃዋርያት ከጥፍእዎም፣ ነቲ ሓቂ ወንጌል ከይነግሩ ኣፎም ክዓብስዎም ብነድሪ ተለዓዓልዎም። እቲ ሽዑ ዝገበርዎ ነገር ቅዱስ ሉቃስ ከዘንትወልና ከሎ ኣብ ጥቕሲ 5፣ እቶም ዘይኣመኑ ኣይሁድ ከኣ ቀኒኦም ካብቲ ዕዳጋ እኩያት ሰባት ወሰዱ። ህዝቢ ኣኪቦም ድማ ነታ ከተማ ኣነዓብዋ ኢሉ የዘንትወልና። እቲ ዘገርም ነገር፣ እቶም ኣይሁድ ንርእሶም ኣነዓብቲ ክንሶምሲ፣ በቲ ንሳቶም ክኽሰስሉ ዝግባእ ግብሪ ምንዓብ እዮም ነቶም ሃዋርያት ከም ኣነዓብቲ ገይሮም ዝኸሰስዎም። እዞም ተቐናቐንቲ ሃዋርያት ዝኾኑ ኣይሁድ ምስቶም ዝሓባበልዎም እኩያት ሰባት ኮይኖም ንሃዋርያት ክሕዝዎም ናብ ቤት ያሶን ዝተባህለ ሰብኣይ ከዱ። ብድንገት ነቶም ሃዋርያት ምእንቲ ክሕዝዎም ኢሎም ድማ ንቤት ያሶን ሓደጋ ወደቕዋ። እዚ ያሶን ዝበሃል መን ምዃኑ ታሪኹ ብዙሕ ዝፍለጥ ነገር የለን። ኣብ መጽሓፍ ቅዱስ ኣይተዘንተወልናን። መንነቱ ኣይነግረናን እዩ። ቤት ከም ዝነበረቶ፣ ኣሕዋት እውን ኣብኡ ምስኡ ከም ዝነበሩ ነጊሩና ኣሎ። ኣብኡ እዮም ተዓቒቦም ዘለዉ ኢሎም ስለ ዝሓሰቡ፣ ብሓደጋ ብድንገት ነታ ቤት ከም ዝመጹ፣ እቶም ኣይሁድ ኣብኡ ክረኽብዎም ንሃዋርያት ከም ዝመጹ ንርኢ ኣለና። እዚ ውዲቶም እዚ ግና ንሃዋርያት መከራ ንምጽጋብ እተመኽረ ውዲት ማለት እዩ፣ ውዲት ኣይሁድ። እቶም ኣሕዋት ኣቐዲሞም ፈሊጦምዎ ስለ ዝነበሩ፣ ንሃዋርያ ጳውሎስ ካብታ ከተማ ተሰሎንቄ ኣውጺኦም ናብ ከተማ ቤርያ ኣህዲሞምዎ ነበሩ። እቶም መናዓብቲ ንሃዋርያት ኣብ ቤት ያሶን ምስ ሰኣንዎ ኸኣ፣ ንያሶንን ንገለ ኣሕዋትን ሒዞም ስሒቦም ንፍርዲ ናብቶም ናይታ ከተማ መኳንንቲ ወሰድዎም። እቲ ሽዑ ዝኾነ ፍጻሜ ቅዱስ ሉቃስ ከምዚ ገይሩ ኣዘንትዩልና ኣሎ፣ ካብ ጥቕሲ 6 ክሳዕ ጥቕሲ 8። ምስ ሰኣንዎም ግና ንያሶንን ንሓያሎ ካብ ኣሕዋትን ናብቶም መኳንንቲ እታ ከተማ ስሒቦም፣ እዞም ንኹሉ ዓለም ዘናዕቡስ ናብዚ ኸኣ መጺኦም። ያሶን ከኣ ከም ኣጋይሽ ተቐቢልዎም ኣሎ። ንሳቶም ኩላቶም ምስ ኣዋጅ ቄሳር ዝጻላእ ነገር ይገብሩ። የሱስ ዝበሃል ካልእ ንጉስ ኣሎ እውን ይብሉ እዮም እናበሉ ጨደሩ። ንሳቶም እዚ ንዝሰምዑ ሰባትን ንመኳንንትን መኳንንቲ እታ ከተማን ኣዕገርገርዎም ይብለና። እዚ ሉቃስ ኣዘንትይዎ ዘሎ ታሪኽ ቅርብ ኢልና እንተተገንዘብናዮ፣ እቶም ኣይሁድ ንያሶንን ንሓያሎ ካብ ኣሕዋትን ስሒቦም ኣብ ቅድሚ መኳንንቲ ምስ ኣቕረብዎም፣ ብኽልተ ዓበይቲ ክሲ ከም ዝኸሰስዎም ኢና ነስተውዕል። እቲ ቀዳማይ ክሲ፣ ሃዋርያት ንኹሉ ዓለም ዘናዓቡ መናዓብቲ ሰባት ከም ዝኾኑ፣ ያሶን ድማ ኣብ ቤቱ ተቐቢልዎም ከም ዘሎ እዩ። እቲ ቀዳማይ ክሲ ኣዝዩ እቲ ዝብልዎ ዘለዉ ነስተውዕለሉ። ምንዓብ ክበሃል ከሎ ኣምባጋሮ፣ ምልዕዓል፣ ቀስቂስካ ሰባት ከምዚ ሕጂ ኣብ ዝተፈላለየ ሃገራት ዝግበር ንምግምጣል መንግስቲ ድዩ ዝኾነ ይኹን ነገር ንምግባር ዝግበር ምንዓብ፣ ንኸተማ ምንዋጽ ዘምጽእ፣ ኣብ ከምዚ ዓይነት ምንዓብ ክኸውን ከሎ ዝመውት ሰብ ኣሎ፣ ዝቕተል ሰብ ኣሎ፣ ኣብ ሓደጋ ዝወድቕ ኣሎ። ከምዚ ኣክቲቪስት ዓይነት ዝገብርዎ ነገራት ስቲር ኣፕ ጌርካ ኣንቀሳቒስካ፣ ህዝቢ ተለዓዒሉ ሆ ክብል ምግባር፣ ከምኡ ጌርካ እቲ ዝደለኻዮ ነገር ናይ ልብኻ ክሰልጠልካ ምግባር እዩ ዘመልክት። እቲ ምንዓብ፣ መናዓቢ ክበሃል ከሎ ሰላም ዘይደሊ ማለት እዩ። ዕግርግር ዝደሊ፣ ዕግርግር ዝፈጥር ብዕላማ ማለት እዩ። ስለዚ እዞም ሰባት፣ እዞም ኣይሁዳውያን መናዓብቲ እዮም። እቲ መናዓብቲ ምዃኖም ከኣ በቲ ዝገብርዎ ግብሪ እዩ ዝግለጽ ማለት እዩ። ከምዚ ኣብዚ ንሪኦ ዘለና ኣብ ዕዳጋ ወሪዶም፣ ኣብ መገዲ ወሪዶም እኩያት ሰባት፣ ክፉኣት ሰባት ሓርዮም ነቲ ምንዓብ ስቲር ዝገብርዎ እሞ ገለ ነገር ክገብሩ ዝኽእሉ እኩያት ሰባት እዮም ሓርዮም ኣምጺኦም እሞ ምንዓብ ዝገበሩ። ስቲር ኣፕ ገይሮም እቶም መኳንንቲ ኸኣ ክሰምዕዎም እሞ እቲ ድልየት ልቦም ክገብሩሎም። እቲ ድልየት ልቦም ንሃዋርያት ንምጥፋእ እዩ፣ ነቲ ሓቂ ንምዕጻው እዩ። ሃዋርያት ክቕተሉ፣ እቲ ወንጌል ከኣ ከይስበኽ፣ ከይንገር፣ ክዕበስ፣ ስቕ ክብል፣ ከይንገር ዝዓለመ ምንዓብ እዩ ነይሩ። እቶም መናዓብቲ እቶም ኣይሁዳውያን እዮም። እቶም ጸላእቲ ወንጌል እዮም። ሕጂ ክሲ ከቕርቡ ከለዉ ግን እቲ ግብሮም ግልብጥ ኢሎምሲ መናዓብቲ፣ ንብዘላ ዓለም ዘናዕብዋ ዘለዉ መናዓብቲ ኢሎም እዮም ንሃዋርያት ኣብቶም ቅድሚ መኳንንቲ። እቲ ቀዳማይ ክሶም እዚ እዩ። እዚኣቶም መናዓብቲ እዮም። ሪቮሉሽን ዘምጽኡ እዮም። ካልእ ነገራት ዘምጽኡ እዮም፣ ብዙሕ ሰላም ናይታ ከተማ ዝህውኹ እዮም ኢሎም እዮም ከሲሶሞም። እዚ ንኹሉ ዓለም የናዕቡ ኣለዉ ዝብል ክሲ ግና መሰረት ዘይብሉ፣ ኣብ ሓሶት ዝተሰረተ ክሲ እዩ ዝነበረ። ማይ ዘይዕቁር ክሲ እዩ እዚ። ሓቅነት ዘይብሉ ክሲ ኣንጻር ሃዋርያት ዝተላዕለ እዩ ነይሩ። እቶም መናዓብቲ ኮይኖም ኣብ ኩሉ ስፍራን ህዝብን ከተማን ዘናዕቡንሲ እቶም ኣይሁድ ባዕላቶም እዮም ዝነበሩ። ግልብጥ ኢሎም ናብቶም ሃዋርያት ዝኸዱ ንሳቶም እዮም ንባዕሎም መናዓብቲ ዝነበሩ። ምስኦም ኮይኖም ነቲ ምንዕዓብ ዘነሃህሩ፣ ዘጓሃህሩ ድማ እቶም ባዕላቶም ዝመልመልዎም እኩያት ሰባት እዮም ዝነበሩ። ግብረ ሃዋርያት ምዕራፍ 17 ጥቕሲ 5። ስለዚ እዚ ክሶም እዚ መዕቆሪ ዘይብሉ ሓቂ ዘይኮነ ክሲ እዩ ዝነበረ። እቲ ዝበርትዐ ክሲ ግና እቲ ካልኣይ ኣብ ልዕሊ ሃዋርያት ዝመስረትዎ ክሲ እዩ። ንሱ ድማ ከምዚ ዝብል፣ ምስ ኣዋጅ ቄሳር ዝጻላእ ነገር ይገብሩ። የሱስ ዝበሃል ካልእ ንጉስ ኣሎ ድማ ይብሉ ዝብል ክሲ፣ እዚ ኣዝዩ ከቢድ ክሲ እዩ ነይሩ ብዘመኑ። እዚ ክሲ እዚ ሓደገኛ ክሲ እዩ ዝነበረ። ምኽንያቱ ኣብቲ ሮማውያን ዝገዝእሉ ዝነበሩ ዘመን ብዘይካ ሃፀይ ቄሳር ካልእ ንጉስ ኣሎ ንዝበለ ሰብ ከቢድ ወንጀል ከም ዝፈጸመ ተቖጺሩ ብኸቢድ መቕጻዕቲ እዩ ዝቕጻዕ ዝነበረ። ብዘይካ ቄሳር ካልእ ንጉስ ተባሂሉ ዝጽዋዕ ኣይነበረን። ብኣዋጅ ቄሳር ብዘይካ ኣነ ካልእ ንጉስ የለን፣ ብዘይካ ኣነ ካልእ ኣምላኽ፣ ካልእ መላኺ የለን። ኣነ ንጉስ፣ ኣነ ኣምላኽ፣ ኩሉ ሰብ ንዓይ ክንብርከኽ፣ ኩሉ ሰብ ንዓይ ክሰግደለይ፣ ኩሉ ሰብ እቲ ኣነ ዝበልክዎ ክገብር ኣለዎ ኢሉ ብሕጊ ኣጽኒዕዎን ኣጽዲቕዎን ነይሩ እዩ። ስለዚ እዞም ኣይሁዳውያን ንሃዋርያት ክኸስዎም ከሎ ጉርሒ ዘለዎ፣ ተንኮል ዘለዎ ክሲ ከም ዝኾነ ነስተውዕለሉ። እዚኣ እታ ከባድ ክሲ እያ ዝነበረት። በቲ ዘመን እቲ ቄሳር ንርእሱ ንሱ በይኑ ንጉስን ጎይታን ኣምላኽን ገይሩ ይቖጽር ነበረ። ኩሉ ህዝቢ ነዚ እምነት ሃፀይ ቄሳር ተቐቢሉ ንቄሳር ከኽብሮን ክሰግደሉን ከምልኾን ዝበሎ ተኣዚዙ ክገብርን ይእዝዝ ነበረ። ብዛዕባ እዚ ነገር እዚ ሓድሽ ኪዳን ኣመት ይህበና እዩ። የሱስ ክርስቶስ ጎይታና ካብቲ ብሓሶት እተኸሰሰሉ ክስታት ሓደ ንርእሱ ንጉስ እየ ኢሉ እዩ ዝብል ክሲ እዩ ዝነበረ። በዚ ንጉስ እየ ዝብል ክስን በቲ ኣምላኽ እየ ኢሉ እዩ ዝብል ክስን ድማ እዩ ከም ዓማጺ ተቖጺሩ ምስቶም ዓመጽቲ ብሓደ ብፍርዲ ሞት ተፈሪዱ ኣብ መስቀል ተሰቒሉ ክመውት እተገብረ። እዚ ክሲ እዚ ናብ ሞት ዘብጽሕ ክሲ ከም ዝነበረ ነስተውዕለሉ። የሱስ ክርስቶስ ኣነ ንጉስ እየ ኢሉ እዩ ኢሎም እዮም ኣይሁዳውያን ከሲሶሞ። እቲ ካልኣይ ከኣ ኣምላኽ እየ ኢሉ፣ ኣብቲ እምነቶም ኣምላኽ እየ ኢሉ እዩ የሱስ ሰብ ከሎ ኢሎም፣ በቲ ሓደ ወገን ከኣ ንጉስ እየ ኢሉ ክነግስ ዝደሊ እዩ፣ ኣንጻር ቄሳር እዩ ኢሎም ተቐባልነት ምእንቲ ክረኽቡ፣ እቲ ክሶም ምእንቲ ቄሳር ክቕበሎ፣ በዚ ክልተ ክሲ እዮም ንጎይታናን መድሓኒናን የሱስ ክርስቶስ ኣብ ቅድሚ ሮማውያን ዝኸሰስዎ። ነዚ ሓቂ እዚ ሃዋርያ ዮሃንስ ኣብቲ ዝጸሓፎ ወንጌሉ ኣዘንትዩልና ኣሎ ከምዚ ክብል። ኣብ ወንጌል ዮሃንስ ምዕራፍ 19 ካብ ጥቕሲ 12 ጀሚርና ስጋዕ ጥቕሲ 16 ከነንብቦ ኢና። ካብኡ ንነጀው ጲላጦስ ክፈትሖ ደለየ፣ ንጎይታ ማለት እዩ። ኣይሁድ ግና ነዚ እንተፈታሕካዮ ፈታዊ ቄሳር ኣይኮንካን፣ ነዚ እንተፈታሕካዮ ፈታዊ ቄሳር ኣይኮንካን። ሕጂ እዞም ኣይሁዳውያን ጉርሖም መወዳእታ ይብሉን። ኣብቲ ግዜ እቲ ናይ ሮም መንግስቲ ነቶም ኣይሁዳውያን በቲ ሕጎም ገይሮም ብዳርባ እምኒ ሰብ ይቐትሉ ስለ ዝነበሩ፣ ኣብታ እዋን እቲኣ ንሓደ እኳ ከይቀትሉ ትእዛዝ ሂብዎም እዩ ቄሳር። ባዕሎም ንየሱስ ክርስቶስ ዘይቀተልዎ፣ ክቐትልዎ ዘይክእሉ ስለ ዝኾኑ፣ ብዳርባ እምኒ ቀጥቂቶም ንየሱስ ክርስቶስ ምቐተልዎ ነይሮም፣ ወይ ብገደል መጽደፍዎ፣ ወይ ዝኾነ ነገር ምገበሩ ነይሮም። ኣብታ እዋን እቲኣ ግን ናይ እግዚኣብሔር ኣሰራርሓ ዘደንቕ እዩ፣ ኣዝዩ ዝገርመኒ። ሮም፣ መንግስቲ ሮም ሓደ ከቢድ ትእዛዝ ኣብ ልዕሊ ኣይሁዳውያን ከም ዝኣዘዘ ታሪኽ ይነግረና። እቲ ታሪኽ ድማ ኣይሁዳውያን ንሓደ ዝኾነ ይኹን ኣይሁዳዊ በደል ረኺቡ ኢሎም ሕጎም ተመርኪሶም ብዳርባ እምኒ ክቐትልዎ ብሕጊ ሙሴ ወይ ከጽድፍዎ ወይ ዝኾነ ነገር ከይገብርዎ ጽኑዕ ክልክል ገይሩሎም ነበረ በቲ እዋንቲ። ስለዚ ንየሱስ ክርስቶስ ባዕላቶም ክቐትልዎ ስለ ዘይክእሉ፣ እቲ ዋና ክገብርዎ ዘለዎም የሱስ ክርስቶስ ምእንቲ ክቕተል ንቄሳር በዳሊ ከም ዝኾነ ገይሮም ከቕርብዎ ግድነት እዩ ነይሩ። ግድነት ስለ ዝነበረ፣ ንስኻ ንየሱስ ክርስቶስ እንተምሒርካዮ ፈታዊ ቄሳር ኣይኮንካን ኢሎም ንጲላጦስ ኣፈራሪሆሞ። ምኽንያቱ ድሕሪኡ ኣብቲ ዝቕጽል ሓረግ እንተርኢናዮ፣ ፈታዊ ቄሳር ኣይኮንካን ምስ በሉ፣ ርእሱ ከንግስ ዝደሊ ዘበለ ኩሉ መቐናቕንቲ ቄሳር እዩ። ሕጊ ቄሳር እዩ ፍሪሱ፣ ንስኻ ኸኣ ትምሕሮ ኣለኻ። ስለዚ ፈታዊ ቄሳር ኣይኮንካን፣ ኣንጻር ቄሳር ኢኻ ዘለኻ፣ ንሱን ንስኻን ኢኹም ክትቅጽዑ ኢሎም እዮም ኣፈራሪሖሞ። ጫው ጫው በሉ። ርእሱ ከንግስ ዝደሊ ዘበለ ኩሉ መቓንቕንቲ ቄሳር እዩ ኢሎም ጫው ጫው በሉ። ጥቕሲ 13፣ ጲላጦስ ነዚ ዘረባ እዚ ምስ ሰምዐ፣ ንየሱስ ናብ ወጻኢ ወሲዱ ከሐጉሶም ደልዩ፣ ኣብቲ ጸፍጸፍ ዝብልዎ ብእብራይስጥ ገበታ ዝበሃል ስፍራ ኣብ መንበር ፍርዲ ተቐመጠ። ጥቕሲ 14፣ ድሮ ፋሲጋ ኣስታት 6ይቲ ሰዓት ኣቢሉ ነበረ እሞ፣ ንኣይሁድ ከኣ፣ "እንሆ ንጉስኩም" በሎም። ሽዑ ንሳቶም፣ "ኔው በሎ፣ ኔው በሎ፣ ስቐሎ" ኢሎም ጫው ጫው በሉ። ጲላጦስ ከኣ፣ "ንንጉስኩም ዶ ክሰቕሎ?" በሎም። እቶም ሊቃውንትን ካህናትን ከኣ፣ "ብዘይ ቄሳር ንጉስ የብልናን" ኢሎም መለሱ። ሽዑ ክስቀል ኣሕሊፉ ሃቦም፣ ተቐቢሎም ድማ ወሰድዎ ይብለና። ጲላጦስ ብዙሕ ምስ ቄሳር ስምምዕ ስለ ዘይነበሮ፣ ብዙሕ ክገብር፣ ክምሕሮ፣ ኣሕሊፉ እውን ከይህቦ ተኽእሎ ከለዎ፣ ኣብ ክልተ እምኒ ከም እተቐርቀረ፣ ኣብ ክልተ ከውሒ ከም እተቐርቀረ እዩ ኮይኑ። ጲላጦስ ምስ ኣይሁዳውያን ተባኢሱ፣ ብቄሳር ድማ ከይፍረድ ስለ ዝፈርሐ፣ ንየሱስ ክርስቶስ ንጹህ ምዃኑ እናፈለጠ እዩ ኣሕሊፉ ሂብዎ። ኣብቲ ዝበልዎ ቃል ነስተውዕለሉ። "ብዘይ ቄሳርሲ ንጉስ የብልናን" ኢሎም እዮም ተዛሪቦም። እዚ ኸኣ ንጉስና ኣይከውንን እዩ፣ ቄሳር እዩ ንጉስና። የሱስ ንጉስና ኣይከውንን እዩ። ንሱ ንዕኡ ንሕና ኣይንሰግደሉን፣ ንቄሳር ኢና ንሰግድ ኢሎም ተንኮል ብዝተመልኦ መገዲ ንየሱስ ክርስቶስ ኣሕሊፎም ከም ዝሃብዎ ንርኢ። ስለዚ ሕጂ ድማ ኣብዚ ንሪኦ ዘለና ኣብ ምዕራፍ 17 ግብሪ ሃዋርያት፣ እቶም ካብ ተሰሎንቄ ዝመጹ ኣይሁድ ኣብ ቤርያ ዝገበርዎ ግብሪ ክንርኢ ከለና፣ ንያሶንን ነቶም ኣሕዋትን ኣብቶም እግሪ መኳንንቲ ኣቕሪቦም ክኸስዎም ከለዉ፣ ሓደ መናዓብቲ፣ ኣብ ዓለም ዘናዕቡ ዘለዉ መናዓብቲ እዮም ኢሎም፣ በቲ ካልኣይ ከኣ ምስ ቄሳር ዝጻረር ይገብሩ። ሓደ ካልእ ብዘይካ ቄሳር ንጉስ ኣሎ የሱስ ዝበሃል ኢሎም እውን ይሰብኩ እዮም ኢሎም ከቢድ ዝኾነ ክሲ እዮም ከሲሶሞም። ታሪኽ ከም ዘዘንትወልና፣ እቶም ሃዋርያት ንቄሳር ንሱ እዩ በይኑ ንጉስ ኢሎም ስለ ዘይተንበርከኹ፣ ሓደ ንጉስን ጎይታን ዝኾነ ንበይኑ ድማ ዝስገደሉ ክርስቶስ ኢየሱስ ጥራይ እዩ ስለ ዝበሉን እዮም ብመስዋእቲ ሞት ተቐጺዖም ሰማእታት ኮይኖም ዝሓለፉ። መስዋእቲ ኮይኖም ክሓልፉ ዝገበሮም ኣይንሰግድን ኢና ንኻልእ፣ ንየሱስ ጥራይ ኢና ንሰግድ። ንሱ ጥራይ እዩ በይኑ ንጉስ፣ ንሱ በይኑ ኣምላኽ እዩ። ንኡ ኢና ነምልኽ። ብኡ ብምእማን ምድሓን ኣሎ። ንኡ ብዘይምቕባል ግን ኣብ ትሕቲ ፍርድን ኩነኔን እዩ እናበሉ እናተኣመኑ ስለ ዘይከሓዱ፣ ንኻልእ ስለ ዘይተንበርከኹ፣ ንቄሳር ስለ ዘይተንበርከኹ፣ ንኻልእ ኣምላኽ ስለ ዘይተንበርከኹ ሃዋርያት ክምህ ከይበሉ በቲ ዝገጥሞም ዝነበረ ፈተናታትን ክስታትን ደው ኢሎም ነቲ ወንጌል ሓቂ ስለ ዝነገሩ ንህይወቶም እኳ ከም ክብርቲ ገይሮም ከይቆጸሩ ክብሮም ወንጌል፣ ክብሮም ኣምላኽ ገይሮም ነዛ ህይወቶም ኣሕሊፎም ሂቦማ ከም ሰማእታት ኮይኖም ከኣ ብሞት ተቐጺዖም እዮም ሓሊፎም። ክብሪ ንእግዚኣብሔር ይኹን። ስለዚ ንሃዋርያት ኣዝዩ ዘስደምምን ዘይተኣደነን መከራ እዩ በጺሕዎም። እዚ ምስ ኣዋጅ ቄሳር ዝጻላእ ነገር ይገብሩ፣ የሱስ ዝበሃል ካልእ ንጉስ ኣሎ ይብሉ ዝብል ክሲ ኣብቲ ዘመንቲ ኣዝዩ ከቢድን ናብ ሞት ከብጽሕ ዝኽእልን ክሲ ከም ዝነበረ ነቕልበሉ። እዚ ክሲ ድማ እዩ ነቶም ኣብታ ከተማ ተሰሎንቄ ዝነበሩ ዕግርግርን ናዕብን ክገብሩ ዝቐስቀሶም። እዚ ክሲ እዚ ድማ እዩ ስቲር ኣፕ ዝገበሮም፣ ዝቐስቀሶም፣ ክለዓዓሉ ዝገበሮም። ሉቃስ ከዘንትወልና ከሎ ኣብ ጥቕሲ 8 ኣብ ምዕራፍ 17፣ ንሳቶም እዚ ክሲ እዚ ምስ ሰምዑ ነቶም መኳንንትን ነቶም ኣብታ ከተማ ዝነበሩ ህዝብን ኣዕገርገርዎም ይብለና። ስቲር ኣፕ፣ እቲ ክሶም ስቲር ኣፕ ገይርዎም፣ ልቦም ኣነቓኒቕዎ፣ ጽልኣት ኣብ ሃዋርያት ክሓድሮም ገይሩ፣ ውሽጦም ብሕርቃን ክለዓዓል። እቲ ክሲ ከቢድ ክሲ እዩ ነይሩ። ኣብ ውሽጢ እቶም ህዝቢ ኣትዩ ኸዓ ስቲር ኣፕ ገይርዎም፣ ኣንቀሳቒስዎም፣ ኣንጽርጽሮት ክሓድሮም፣ ሕርቃን ክሓድሮም፣ ክንድሩ፣ ጫው ጫው ክብሉ ገይርዎም እዩ። እዚ ከምዚ ስቲር ኣፕ ምግባር ኣብ ኩሉ ዘመን እናተራእየ ዝነብር፣ ኣብ ዘመንና እውን ብዓይንና ዝረኣናዮ ነገር እዩ። ትዝክሩ እንተኾንኩም ኣብዛ ዘለናያ ከተማ፣ ከተማ ሚኒያፖሊስ ሴንት ፖል፣ ስቲር ኣፕ ምንዕዓብ ኮይኑ ዓቢ ዕግርግርን ምንዋጽን ኣብዛ ከተማ ከም ዝኾነ ንዝክር ኢና። እዚ ድማ ዝኾነሉ ምኽንያት እቲ ናይ ጆርጅ ፍሎይድ ዝተባህለ ሰብኣይ ክቕተል ከሎ፣ ብፖሊስ ክቕተል ከሎ፣ ሓንቲ መንእሰይ ንእሽተይ ጓል ኣንስተይቲ ቀዲሓ ኣብ ኩሉ ምስ ዘርግሓቶ፣ ብሓደ ግዜ በዛ ንእሽተይ ምርኢት፣ ተስካሕክሕ ምርኢት፣ ሰባት ስቲር ኣፕ ኮይኖም ትዝክሩ ኢኹም። ኣብዚ ከተማና ዓቢ ናዕብን ዕግርግርን ከም ዝኾነ፣ ብዙሕ ገዛውቲ ከም ተቓጸለ፣ ብዙሕ ድኳናት ከም እተሰርቀ፣ ብዙሕ ነገር ክኸውን ከሎ ሰባት እውን ዝሞቱ ከም ዘለዉ ንዝክር ኢና። እቲ ምንዓብ ብሓንቲ ዘይትጠቅም ትመስል፣ ንእሽቶ ትመስል፣ መልእኽቲ ዘለዋ ግና ንኽንደይ ሰባት ኣብ ልቢ ኣትያ ስቲር ኣፕ ገይራ ከመይ ዝበለ ምንዓብን ዕግርግርን ከም ዝፈጠረት ብዓይንና ዝረኣና ሰባት ኢና። ልክዕ ከምኡ ድማ ኣብ ከተማ ቤርያ እቶም ህዝቢ ክለዓዓሉ ምእንቲ እቶም ኣይሁዳውያን ምስ ኣዋጅ ቄሳር ዝጻረር ግብሪ ይገብሩ፣ ካልእ ንጉስ ኣሎ የሱስ ዝበሃል ይብሉ ዝብል እዚ ቃል እዚ ኣብቲ ውሽጦም ኣትዩ ስቲር ኣፕ ገይርዎም፣ ምንዕዓብ ከለዓዕሉ ገይርዎም። ምኽንያቱ ኣንጻር መንግስቶም፣ ኣንጻር ሕግሮም ዝገበሩ ሰባት እዮም ኢሎም እዮም ነጊሮሞም። በዚ ምኽንያት ከኣ ተለዓዓሉ፣ ነደሩ፣ ጫው ጫው በሉ፣ ኣዕገርገሩ። ሃዋርያት ክጠፍኡ ኣለዎም ክተሓዙ ኣለዎም፣ ክእሰሩ ኣለዎም፣ ክቕተሉ ኣለዎም ኢሎም ዕግርግር ከም ዝፈጠሩ ኢና ንርኢ። ዕግርግር ምስ ኮነ፣ እቶም መኳንንቲ ድማ ነቲ በቲ ክስን ዘረባን እቶም ኣይሁድ እተላዕለ ናዕብን ዕግርግርን መታን ከህድኡ ኢሎም፣ ከምቲ እቶም መኳንንቲ ፊልጲ ዝገበርዎ ዝቐለለ መፍትሒ ክገብሩ ወሰኑ። ንሱ ድማ ካልኣይ ሳዕ ናዕብን ዕግርግርን መታን ከይለዓዓል፣ ነቶም እተኸሱ ሰበኽቲ ጽድቂ ሃዋርያት ኣፎም ምዕባስ ወይ ከኣ ከተማ ሓዲጎም ክኸዱ ምግባር እዩ ዝነበረ። ሃዋርያት ግና ዛጊት ከተማ ተሰሎንቄ ሓዲጎም ናብ ቤርያ ስለ ዝኸዱ፣ ነቶም ተኸሲሶም ኣብ ቅድሚ እቶም መኳንንቲ ዝቐረቡ ናብ ንያሶንን ነቶም ካልኦት ኣሕዋትን ኣጠንቂቖም ዋሕስ ዝኸውን ታሕዚ ሒዞም ዋሕስ ኣትኪሎም ሓደግዎም። ኣብ ጥቕሲ 9 ክንሪኦ ከለና፣ ንያሶንን ነቶም ካልኦት ኣሕዋትን ዋሕስ ኣትኪሎም ከኣ ሓደግዎም ኢሉ ይነግረና። ብምኽንያት እቶም መኳንንቲ ዝፈረድዎ ፍርዲ፣ ማለት እቲ ዘትከልዎም ዋሕስን ዝሃብዎ መጠንቀቕታን፣ ሃዋርያ ጳውሎስ ናብ ከተማ ተሰሎንቄ ተመሊሱ ክመጽእ ከም ዘይከኣለ ከም እተዓግተ ኣብቲ ዝጸሓፈሎም ቀዳማይ መልእኽቱ ከምዚ ክብል ገሊጽዎ እንሆ። ኣብ ቀዳማይ ተሰሎንቄ ካልኣይ ምዕራፍ ካብ 17 ክሳዕ 18 ከምዚ ይብል፣ ኣሕዋትየ፣ ንሕና ግና ብልቢ ዘይኮነ ብገጽ ንቑሩብ ግዜ ካባኻትኩም ተፈሌና። ገጽኩም ክንርኢ ብብዙሕ ናፍቖት ኣዚና ተሃዊኽና ኣሎና። ስለዚ ናባኻትኩም ክንመጽእ ደሌና። ኣነ ጳውሎስ እኳ ሓደ ሳዕን ካልኣይ ሳዕን ደልየ ነይረ፣ ግናኸ ሰይጣን ዓገተና ይብል። እቲ ሰይጣን ዓገተና ኢልዎ ዘሎ ናብ ተሰሎንቄ ከይምለስ ከልካሊ መኸላእታ ብሕጊ እተፈርደ ስለ ዝነበረ፣ እቶም መኳንንቲ ዝፈረድዎ ስለ ዝነበረ፣ ኣብኡ እንተመጺኡ ወንጌል ክነግር እንተተረኺቡ፣ እቶም ዋሕስ ዝተተኽለሎም ከይተረፈ ዝገደደ ጥፍኣትን ክሳራን ከም ዝኸውን ስለ ዝተረድአ፣ እናናፈቕዎም፣ እናደለዩ ክኸዱ ንተሰሎንቄ፣ ክበጽሕዎም፣ ክርእይዎም እናደለዩ፣ ሰይጣን ዓገተና፣ ክንመጽእ ኣይከኣልናን፣ ክንርእየኩም ኣይከኣልናን ኢሉ። በዚኣ እያ እታ እተኸልከለላ ሰይጣን ዓገተና ዝበለ። ስለዚ ሃዋርያ ጳውሎስ ነቲ በቶም ኣይሁድ ኣብ ልዕሊ እቶም ንወንጌል እተኣዘዙ ኣመንቲ ሰብ ተሰሎንቄ ዝወረደ መከራ እናዘከረ፣ በቲ ዝጸሓፈሎም መልእኽቱ ከጸናንዖምን ከተባብዖምን ከሎ ይረአ። ክጽሕፈሎም ከሎ ንሰብ ተሰሎንቄ እቲ ኩሉ ኩነታት እናዘከረ፣ ኣብ ምዕራፍ 2 ካብ ጥቕሲ 14 ጀሚሩ፣ በዚኣ ክንውድእ ኢና፣ ሰዓትና ኣኺሉ ስለ ዘሎ ንሳ ከንብባ እየ። ኣሕዋተየ፣ ንስኻትኩምሲ ነተን ብክርስቶስ የሱስ ኣብ ይሁዳ ዘለዋ ማሕበራት ኣምላኽ ሰዓብተን ኮይንኩም ኢኹም እሞ፣ ከምቲ ንሳቶም ብኣይሁድ ሓሳረ መከራ ዝጸገቡ፣ ንስኻትኩም እውን ከምኡ ብደቂ ዓድኹም መከራ ጸገብኩም ይብሎም ንሰብ ተሰሎንቄ። ንጎይታና የሱስን ንነቢያትን ዝቐተልዎም ንኣና እውን ዝሰጉና ዘለዉ ንሳቶም እዮም። ኣህዛብ ምእንቲ ኸይድሕኑ ኸይንነግሮም ንኣና ብምኽልካሎም ንሳቶም ንኣምላኽ ባህ ኣየበልዎን፣ ንኹሉ ሰብ እውን ይጻረርዎ ኣለዉ። ከምዚ ኩሉ ሳዕ ሓጢኣቶም ይምልኡ ኣለዉ። ግናኸ መዓት ክሳዕ መወዳእታ ወሪድዎም ኣሎ ኢሉ ይዛረብ። ስለዚ ሰብ ተሰሎንቄ እታ ቤተ ክርስቲያን ምስ ተመስረተት ኣይዕረፈትን። በቶም ኣይሁዳውያን ኣዝዩ ዘይተኣደነ መከራን ስቓይን እዩ ዝበጽሓ ዝነበረ። ከምቲ እቶም ኣይሁዳውያን ኣብ የሩሳሌም ዘለዉ ብደቂ ዓዶም ብኣሕዋቶም እተሰዱ፣ እተጨፍጨፉ፣ እተሳቐዩ፣ ንስኹም ሰብ ተሰሎንቄ ድማ ብደቂ ዓድኹምን በቶም ኣሕዋትኩምን ስቓይ ትረኽቡን ትስጎጉን ኣለኹም። እዚ ድማ ሕጂ ዝጀመረ ኣይኮነን። ቀደም ነቶም ኣቦታትኩም ነቢያት ከምኡ ገይሮሞም እዮም፣ ኣሳዲዶሞም እዮም፣ ቀቲሎሞም እዮም። ዳሕራይ ድማ የሱስ ክርስቶስ ምስ ተገልጸ ነቲ ርእሲ ህይወት ዝኾነ የሱስ ክርስቶስ እውን ንዕኡ እውን ኣሳዲዶሞ፣ ንዕኡ እውን ቀቲሎሞ እዮም። ብድሕሪኡ ኸዓ ንዓና ንሃዋርያት ዝገደፉልና የብሎምን። ንዓና ድማ ኣሳዲዶምና፣ መከራ ኣጽጊቦምና እዮም። እዚ ኩሉ ዝገብርዎ ዘለዉ ግና ንዓኣቶምሲ መዓት ተዓቒሩሎም ኣሎ፣ መዓት ክወርዶም እዩ ኢሉ ይዛረብ። ክጸንዑ ኣብ እምነቶም ክድልድሉ፣ ነቶም ኣቦታት እምነት ብመከራ ዝሓለፉ እናዘከሩ እምነቶም ከይድርብዩ፣ ኣብ እምነቶም ጸኒዖም ነቲ መከራ ክቕበልዎ ኣብዚ ከተባብዖም ከሎ ይነግር። ንሳቶም ጽድቂ ሒዞም ኣብ ጽድቂ ደው ኢሎም ከም ዘለዉ፣ እቶም ኣሳደድቶም ግና ኩሉ ሳዕ ኣብ ሓጢኣት ከም ዘለዉ፣ ኣብ ልዕሊ ሓጢኣት ሓጢኣት ይምልኡ ከም ዘለዉ፣ ንዓኣቶም ከኣ ኣብ ልዕሊኦም ቁጥዓ ኣምላኽ ይዝንቢ ከም ዘሎ እናነገረ፣ ትብዓቶም ከይድርብዩ፣ ትብዓቶም ክሕዙ ክምዕዶም ከሎ ንርኢ። ክብሪ ንኣምላኽ ይኹን። ኣይወዳእናዮን። ካብዚኣ ደው ኢልናላ ዘሎና ቦታ ጀሚርና ኣብቲ ዝመጽእ ግዜ እቲ ዝተርፍ ከነስዕቦ ኢና። እግዚኣብሔር ይባርኽኩም። ነቲ ዝሰማዕናዮ ቃል እግዚኣብሔር ኣብ ልብና ይባርኽ፣ ጸጋ የብዝሓልኩም። ሓጺር ጸሎት ክንጽሊ ኢና፣ ብኡ ኸኣ ኣገልግሎትና ክንድምድም ኢና። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና። በዚ ምሸት እዚ ብቓልካ ስለ ዝመጻእካና፣ ብቓልካ ስለ ዝተዛረብካና፣ እግዚኣብሔር ኣምላኽና ነኽብረካ። ከምቶም ኣቦታትና እምነት ሓልዮም ዝሓለፉ፣ እምነት ክንሕሉ ደግፈና። ሓይሊ ወንጌል ተረዲኡናስ፣ ንወንጌል ኩሉ ግዜ ከየመሳመስና ክንነግሮ፣ ኣፍና ክንከፍት ሓይሊ ሃበና። እግዚኣብሔር ኣምላኽና፣ ብዝመጸና ስደትን መከራን ክምህ ከይበልና፣ ንየማን ወይ ንጸጋም ከይበልና፣ ነቲ ሓቂ ወንጌል ሒዝና ደው ኢልና ቃልካ ክንነግር ሓይሊ ዕጥቀና። ኩሉ ካባኻ እዩ። ኩሉ ብኣኻ እዩ ጎይታ፣ ኩሉ ንኽብርኻ እዩ እሞ፣ ወእግዚኣብሔር ኣምላኽና ከም ፍቓድካ ኩሉ ክትገብር ብስም ኢየሱስ ንጽሊ። ዘመንና ኩሉ ብኣኻ ብሩኽ ይኹን። ኦ ጎይታ፣ ሕጂ ድማ ካብዚ ወጺእና ክንከይድ ከለና መገድና ንስኻ ሕለፎ፣ ካብ ኩሉ ክፉእ ሰውረና። ንቤትና ብደሓን ብሰላም ምለሰና። ቤትና ኸኣ ቤት ሓጎስ፣ ቤት ሰላም፣ ቤት ምጽንናዕ፣ ቤት ፍቕሪ፣ ቤት ኣምልኾ፣ ቤት ጸሎት ግበረልና። ኩሉ ክብሪ ንኣኻ ንበካ፣ ምሳና ስለ ዘምሰኻ ተመስገን። ብሽም የሱስ ኣሜን። እግዚኣብሔር ይባርኽኩም። ሰላም ለይቲ ይግበረልኩም።